ክቡር ፕሬዚደንት፣ ቅድሚ ቁሩብ ኣዋርሕ መንግስቲ ኤርትራ ንናይ ብልሽውና፣ ስርቂ፣ ምጥፍፋእ ገበናት ዝርኢ ቤት ፍርዲ ከም ዘቖመ ብወግዒ ኣዊጁ። ነቶም ኣብዚ ገበናት እዚ ዝተዋፈሩ ወይ ክዋፈሩ ዝጸንሑ ሰባት ኣብ ምዕጋት ኣበርክቶ ስለ ዘለዎ፣ ክሳብ ሕጂ በዚ መጋባእያ ዝተወስደ ስጉምቲ ዘይግለጸሉ ምኽንያት እንታይ እዩ? ለ። እዚ ፍሉይ ቤት ፍርዲ እዚ ቅድሚ ሕጂ በዚ ገበናት እዚ ዝተፈርዱ ጉዳያት ዳግም ክርኢ ሓላፍነት ተዋሂቦ ስለ ዘሎ፣ ብፍርዲ ዝተወሰነ ከፍርስን ክስርዝን ኣየናይ መትከል ናይ ሕጊ እዩ ዘፍቅደሉ? ቤት ፍርዲ ዝወሰኖ ጉዳያት ዘፍርስ እንተኾይኑ፣ ኣብ ትሕቲ ሚኒስትሪ ፍትሒ ዘለዉ ኣብያተ ፍርዲ ንምንታይ ኣድለዩ? እዚ ሕጊ እዚ ከምዚ ምባሉ እቶም ደያኑ ብቑዓት ስለ ዘይኮኑ ድዩ? ኣብዚ እውን እወ ብቑዓት ኣይኮኑን ዝብል እንተኾይኑ እቲ መልሲ፣ ብጀካ እዘን ሰለስተ ጉዳያት ካልእ እውን ዝተወሰኑ ገበናውን ሲቪላውን ጉዳያት መሰል ዳግመ ምርኣይ ክህልዎም ኣይምተገብኦምን ዶ? ሐ። ስለምንታይ ከ ኣብ ፍሉይ ቤት ፍርዲ መሰል ጥብቅና ዘየለ፣ ከምኡ እውን መሰል ይግባይ የለን? ስለምንታይ? ኣብዚኣ ቁሩብ ከብርሃ ዝደሊ ኣነ ከም ተማሃራይ ናይ ሕጊ ክትበርሃለይ ዘለዋ፣ ኣብቲ ሕጊ ፍሉይ ቤት ፍርዲ፣ ደያኑ ፍሉይ ቤት ፍርዲ ብቕኑዕ ልቦና ንዝፍጽምዎ ጌጋታት ተሓታትነት ናጻ እዮም ይብል። ኣብዚ ሕጂ ጌጋ ክገብሩ ከም ዝኽእሉ እቲ ሕጊ ባዕሉ ይእምት ኣሎ። ብቕኑዕ ልቦና ይኹን ደኣ እምበር ኣበይ ብጌጋ ንዝፍጽምዎ ፍርዲ ኣበይ ይግባይ ክበሃለሉ ይኽእል? ስለምንታይ እቲ ሕጊ ናይ ይግባይ መሰል የለን እዩ ዝብል? የቐንየለይ። ሓደ ካብቲ ኩላቶም ፈራዶን ናይ ሕጊ ሞያውያንን ኣብ ዓዲ እንግሊዝ ይኹን ኣብ ካልእ፣ ኣብ ኣሜሪካ እውን ከይተረፈ ዝዋጠጥሉ ዘለዉ ጉዳይ ናይ ጠበቓታት ሕቶ እዩ። ጠበቓታት ንጉዳያት ከከም ዘድለዮም ክውጥጥዎን ከጽብብዎን ናታቶም መሰል ስለ ዝኾነ፣ ኣብ ኩሉ ጉዳያት ከኣ ጠበቓታት ገንዘቦም ምእንቲ ከዋህልሉ ብተደጋጋሚ ነቲ ግዜ ከም ዝምጠጥ እናገበሩ ንጉዳያት ይሓላልኹን ግዜ የጥፍኡሉን ነቲ ተጠቃሚ ዜጋ ከኣ ክሳራታት የስዕብሉ ስለ ዘለዉ፣ እቲ ስርዓት ናይ ፍትሒ ኣብዚ ሃገር እዚ ክእረም ኣለዎ ኢሉ ካብ ዝማጎተሉ ዘሎ ብዙሓት ናይ ሕጊ ተማሃሮ ዘይኮነ ናይ ሕጊ ተመክሮ ዘለዎም ሞያውያን ዝዋጠጥሉ ዘለዉ ጉዳይ፣ ኣብተን ምዕቡላት ዝበሃላ ናይ ቤት ፍርዲ ተመክሮ ነማኢታት ዓመታት ኣለና ዝብላ፣ ትረፍ ኣብዚ 5 ዓመት ዘይገበረ ናይ ቤት ፍርዲ ተመክሮ ማለት እዩ። ስለዚ እዚ ጨለነት ናይ ቤት ፍርዲ ተማሂረ እየ፣ ሕጊ ኣጽኒዐ እየ፣ እመሃር ኣለኹ እናተባህለ ዝመጽእ ዘረባታት ምስ ክውንነትና ብዙሕ ዝኸይድ ስለ ዘይኮነ፣ እቶም ኣብ ቤት ትምህርቲ ዘለዉ ቤት ትምህርቶም ጽቡቕ ይከታተሉ። ገና ትምህርቶም ከይወድኡ ከለዉ፣ ኣብ ፍርዲ ምሃብን ኣብ ኣገደስቲ ዝበሃሉ ዘይፈለጥዎም፣ ንሳቶም እውን ብትምህርቲ ዘየጠቓለልዎም ጉዳያት ኣትዮም ክዛረቡ ኣይግባእን። ዋላ እቶም ተማሂርና ባጀላ ኣለና ዝብሉ እውን ብተመክሮ ከማዕብልዎ ዝግባእ ብዙሕ ነገራት ስለ ዘሎ፣ ዓቕሊ ገይሮም ብትዕግስቲ ተመክሮ ክመሃሩ ክኽእሉ ኣለዎም። ልዕሊ ኩሉ ግን ሕጊ ሓደ ሰብ ዘይፈልጦ ረቂቕ ነገር ስለ ዘይኮነ፣ ሕብረተሰብ እውን ስለ ዝርድኦን ዝግንዘቦን፣ ኣብዚ ሕብረተሰብና